ኣራይ ከመይ ውዒልኩም? ከመይ ውዒልኩም? እሞ መደብና ንምጅማር ንዝክረ ሰማእታት ሓፍ ንበል። ቆብዕ ተዳሎ። ዝክረ ሰማእታት። ዕረፍ። የቐንየልና ክፍሉ። እዚ ሎሚ እነካይዶ ዘለና መደብ ውድድር ሓፈሻዊ ፍልጠት ብምኽንያት 5 ሰነ ኣህጉራዊ መዓልቲ ኣከባቢ ዓለምና እንኮ እያ እሞ ንዓቅባ ኣብ ትሕቲ ዝብል ቴማ እዩ ዝበዓል ዘሎ ሎም ዓመት። ስለዚ እዚ ውድድር ሓፈሻዊ ፍልጠት እውን ካብ ዝተፈላለየ ትካላት ዝመፁ ዝሳተፍዎ ኮይኖም ንኣከባቢ ዝምልከት ሕቶታት እዩ ተዳልዩ ዘሎ። መኽፈቲ መደብና ግን ፈለማ ቃል ንኸስምዓና ንክቡር ሚኒስትር ተስፋይ ገብረስላሴ። ደሓን ዶ ውዒልኩም? እንኳዕ ደሓን መጻእኩም። ምናልባት ኣብቲ መእተዊ ናይዚ መደብ እዚ ተገሊጹ ከም ዝኾነ፣ ዕላማ ናይዚ ውድድር እዚ ንቕሓት ናይ ሕብረተሰብና ብዛዕባ ኣብዚ እዋን እዚ ንዓለምና ከምኡውን ንሃገርና ዘጋጥሙ ዘለዉ ኣከባቢያዊ ብድሆታት ንምፍላጥ እዩ። ንቕሓት ብዛዕባ እዚ ጉዳይ እዚ ምድላብ ከኣኒ ነዞም ጸገማት እዚኣቶም ንምምካት ኣብ ዝግበር ስራሕ ብዝወሓደ ጻዕርን ወጻኢታትን ዝለዓለ ውጽኢት ንምርካብ ዘኽእል ኣገባብ ንምቕያስ መሰረት ስለ ዝኾነ፣ ፍልጠት ናይ ዜጋታትና ክብ ክብል ኣገዳሲ እዩ። ስለዚ ኣብዚ መደብ እዚ ዝተሳተፉ ኩሎም ኣቐዲመ ከመስግን እፈቱ። ካብ መፈለምታ ክሳብ እዚ ናይ መወዳእታ ናይ መጻረዪ መድረኽ ማለት እዩ። ስለቲ ዝገበርዎ ተሳትፎ ሕጉሳት ኢና ንሕና። ኣበርክቶኦም ከኣ ብቐሊል ዝረአ ኣይኮነን። ስለ ዝተወዳደሩ ዘይኮነ፣ ብኸምዚ ኣገባብ እዚ ከኣ እቲ ዝድለ መልእኽቲ ብዝቐለለ መንገዲ ከኣ ናብ ህዝቢ ንምምሕላፍ ስለ ዘኽእለና፣ ካብቶም ልሙዳት ኣገባባት ብመግለጺታት፣ ስቴትመንትስ፣ በብዓይነቱ ዝወሃብ ዝነበረ፣ ብኸምዚ ዝመሓላለፍ መልእኽቲ ነቲ ተኸታታሊ መደብ ዝበዝሐ ህዝብና ማለት እዩ ዝቐለሉ ስለ ዝኾነ፣ ብቐሊል ኣገባብ ከኣ ነቲ ተደልየ መልእኽቲ ምምሕላፍ ጥቕሙ ዓቢ ስለ ዝኾነ፣ በዚ ክሕጎሱ ይግባእ። እዚ ናይ መጀመርያ ፈተነ እዩ። ብዛዕባ ኣቀራርብኡን ትሕዝትኡን ስፍሓቱን ብዙሕ ክመሓየሽ ከም ዘለዎ ክዝረብ ይኽእል ይኸውን። ምምሕያሽ ዘየድልዮ ስራሕን ውጽኢት ስራሕን ስለ ዘየለ፣ ኣብ ዝመጽእ ብዝለዓለ ደረጃ ምቅርራባትን ውድባት ኣደዋዳድባን ጌርካ ከኣ ዝያዳ መልእኽቲ እነመሓላልፈሉ መደብ ክኸውን እትስፎ። ስለዚ ንተሳተፍቲ ኣሳልጦን ዓወትን እምነ። የቐንየለይ። ሕራይ እሞ ናብቲ ውድድር ክንኣቱ ኢና። ብመሰረት እቲ ሰሪዕናዮ ዘለና መደብ፣ ፈለማ ናብ ውድድር ዝመጹ ተወዳደርቲ ማለት እዩ። ሃብቶም ኣርኣያ ካብ ሃገራዊ ማሕበር መንእሰያትን ተማሃሮን ኤርትራ፣ ከምኡ እውን በረኸት ሃብተጽዮን ካብ ኮርፖሬሽን ዘራእትን ጥሪትን ኣብ መድረኽ። ሕራይ፣ እቲ ኣገባብ ናይ ውድድር ኣቐድም ኣቢልና ሓቢርናኩም ኔርና። ጽቡቕ መታን ክንሰማማዕ ደሓን እዩ፣ እቲ ማስክ እልይ ተበልኩሞ ሕጂ። ስለዚ ካብ ቁጽሪ 1 ክሳብ ቁጽሪ 32 ሕቶ ሒዘን ኣለዋ። ዕጫኹም እዮም ክተልዕሉ ማለት እዩ። ሃብቶም፣ ብኣኻ ክጅምር። ቁጽሪ ክንደይ? 2። ቁጽሪ 2። ኣራይ። እንከይድና ናብታ ሕቶ። ኤኮ ቱሪዝም በዚ ዝስዕብ ክግለጽ ይከኣል። ሀ፣ ምዕቃብ ባህላውን ባህርያውን ሃብቲ። ለ፣ ምብልጻግን ምብርታዕን በጻሕቲ። ሐ፣ ምምሕያሽ ቁጠባን ዋኒናዊ ዓቕሚ ትካላትን። መ፣ ኩሉ መልሲ። መ፣ ኩሉ መልሲ። ቅኑዕ መልሲ። ኣራይ። ሃብቶም፣ ጽቡቕ ምጅማር ግበረልካ። ቀዳመይቲ ሕቶ መሊስካያ ኣለኻ፣ 4 ነጥቢ። ናብ በረኸት ክሰግር፣ ቁጽሪ ክንደይ በረኸት? ቁጽሪ 5። ቁጽሪ 5። ግድን ኣይኮነን በቲ ቁጽርታት ብሓደ ክትጅምሩ፣ ዋላ 32 እውን ክትብል ትኽእል ኢኻ ማለት እዩ። ቁጽሪ 5። እዚኣ እውን ምርጫ እያ፣ ጥንቅቕ ኢልካ ምምላስ ተድልየካ እያ ማለት እዩ። ኣብ ምርጫ ኩሉ ግዜ ዕድል ሓንሳእ ስለ ዝኾነት፣ ኣብታ ሕቶ ክንከይድ። ብመሰረት እቲ ኣብ 2015 ኣብ ፓሪስ ዝተበጽሐ ስምምዕ፣ ኤርትራ ሰነድ ምዱብ ሃገራዊ ኣበርክቶ ንምምካት ምርዓምን ለውጢ ክሊማ ማለት ናሽናል ዲተርማይንድ ኮንትሪቢዩሽን መዓስ ኣዳልያ? ሀ 2016፣ ለ 2018፣ ሐ 2020፣ መ 2022። ሀ 2016። 2 ዓመት ኣጉዲልካ ኣላ። ኣይኮነትን። በረኸት፣ እታ ቅንዕቲ መልሲ ለ ኮይና 2018 እያ። ኣራይ፣ ኣብቶም ናባኻ ክምለስ እየ። 10። 10። እቲ ላዕለዋይ ቁጽሪ ፈሪህኩሞ ኢኹም መስለኒ። ኣራይ፣ እዚኣ እውን ምርጫ እያ። ኣብቶም ንኸይድ ናብታ ሕቶ። ካብ ተሽከርከርቲ ኣብ ግዜ ምቅጻል ዝትፋእ ሓደገኛ ሓጺናዊ በካሊ መን ይበሃል? ሀ ባዚቃ ማለት ሜርኩሪ፣ ለ ዚንክ፣ ሐ ኣርሰኒክ፣ መ ነሓሲ ወይ ከዓ ኮፐር። ኣርሰኒክ። ሐ ኣርሰኒክ። ኣይኮነትን። እዚኣ 50 ኣላታ፣ ግን ብካርድ ኢና ክንቀይራ ሕጂ ዝምልሳ። ናባኹም እያ። ናይ 110 ካርድ ክህቦ እየ እዚኣ ዝመለሰ። ንኸይድ ዶ? ኣረ፣ ሃበለይ ንዓ፣ እዛ በዓልቲ ትካል። ማይክሮፎን ሃበለይ። ኣረ፣ ተስእባ፣ ሽምክባ ኣላልዩና። ሊድያ ተኽለሃይማኖት ካብ መሬትን ማይን ኣከባብን። ሀ ባዚቃ። ሜርኩሪ። ሜርኩሪ። ግባ እሞ ቅኑዕ መልሲ። ተቐበሉ፣ ንዑ ውሰድያ እምበር። 110 እንዳ ብኾፍካ ዶ ትመጸካ እያ? እንዳ ድኳን ኬድክን እንዲኺ ትገዝእያ። ኣታ ውዕል ኣባ? እዋ፣ ብራ፣ ጀሚርክና ኣለኻ እታ 110፣ የቐንየልና። ኣራይ፣ ቁጽሪ ክንደይ እያ ዘለና ይብረኸ? 20። 20። ሰጊርካየን እተን ክልተ እምበኣር። ሓራይ፣ ካብ ኮርፖሬሽን ዘራእትን ጥሪትን ኢኻ። ስለዚ እዛ ሕቶ እውን ደሓን እያ። ትምልሳ ኮይኑ ይስምዓኒ። ኣለዋ ምስ ስራሕኩም ምትእስሳር። ቁጽሪ 20 ናብታ ሕቶ ክንከይድ። ካብዞም ዝስዕቡ ዓይነት ኣካል ሓደጋ ምጽናት ካብ ዘንጸላልዎ እዩ። ሀ ኒሁግ፣ ለ ዕፉን፣ ሐ ማሼላ፣ መ ጣፍ። ሀ ኒሁግ። ቅኑዕ መልሲ። ኣራ፣ የቐንየልና። ናብ ዝቕጽሉ ተወዳደርቲ ክንሰግር ኢና። ባህልቢ ጎይትኦም ካብ ሚኒስትሪ ሕርሻ፣ ተኪኤ ኣብርሃ ካብ ሚኒስትሪ ጥዕና። ሞራል ኣይትበዎም እንዲኹም ደኣ፣ እንታይ ደኣ? ወይ እዞም ተምሃሮ ለሚድና ኢና ማለት እዩ። ተምሃሮ ብጣዕሚ እዮም ተወዳዳሪ ዘተባብዑ። ንስኹም ግን ሻሂ ከይሰተኹም ዲኹም ኣቲኹም ኮንኩም ዋላ እንታይ? ደሓን ምስ ወዳእና ብሓባር ሻሂ ክንሰቲ ኢና። ናይዚ ሕጂ ተጥፍኦ ኤነርጂ ክንትክኦ ኢና ማለት እዩ። ሓራይ፣ ጽቡቕ ምጅማር ግበረልኩም። ባህልቢ ብኣኻ ክጅምር። ቁጽሪ ክንደይ? እታ ማይክሮፎን ኦን ግበራ። 30። ቁጽሪ 30። ንኸይድ በል ናብታ ሕቶ። ኦኬ። ብደረጃ ዓለም ብብዝሕን ዓይነትን ህይወታዊ ብዙሕነት ዝፍለጣ ክልተ ሃገራት ጥቀስ። ብዙሓት እንድየን፣ ክልተ ተጠቒስካ ሙሉእ ነጥቢ ክሓስበልካ እየ። ብራዚል። ብራዚል። ኣውስትራልያ። ኣውስትራልያ፣ ቻይና፣ ኮሎምቢያ፣ ከምኡ እንዳበልና ንኸይድ። ቅኑዕ መልሲ። ኣውስትራልያ፣ ብራዚል፣ ቻይና፣ ኮሎምቢያ፣ ዲሞክራቲክ ሪፓብሊክ ኮንጎ፣ ኢኳዶር፣ ህንዲ፣ ኢንዶኔዥያ፣ ማዳጋስካር፣ ማሌዥያ፣ ሜክሲኮ፣ ፓፓዋ ኒው ጊኒ፣ ፔሩ፣ ፊሊፒንስ፣ ደቡብ ኣፍሪካ፣ ሕቡራት መንግስታት ኣሜሪካ፣ ከምኡውን ቬንዙዌላ ማለት እዩ። ሕራይ ናብ ቁጽሪ 4። ቁጽሪ 4። ሕራይ ቁጽሪ 4 ምርጫ እያ፣ ጥንቅቕ ኢልካ ክትምልሳ ኢኻ ማለት እዩ። ቁጽሪ 4 ንኸይድ ናብታ ሕቶ። ካብዞም ዝስዕቡ እቲ ቀንዲ ንቀጸላ ኦዞን ዘርቅቕ ባእታ መን ይበሃል? ሀ ክሎሪን፣ ለ ኦክስጅን፣ ሐ ኣዮዲን፣ መ ዓረር ማለት ሊድ። ሀ ክሎሪን። ቅኑዕ መልሲ። ሕራይ ንቐጽል። ቁጽሪ ክንደይ? ቁጽሪ 8። ቁጽሪ 8። ምርጫ ኣይኮነትን እዚኣ። ሕራይ። መብርሂ ኢኻ ክትበና ማለት እዩ። ናብታ ሕቶ ንኸይድ። ኦዞን ብምንታይ ባእታ ዝቖመ እዩ? ኦዞን ብኦክስጅን ኮይኑ፣ ሰለስተ ኦክስጅን ዝቖመ እዩ ማለት እዩ። O3 ንብሎ። O3 ኢልና ንጽውዖ ማለት እዩ። ቅኑዕ መልሲ። ሕራይ፣ ኣጥፍኣ እታ ሚክሮፎን። ተኪኤ። ቁጽሪ 7። ቁጽሪ 7። ክትቅጽል ዘለኻ ትመስል ብድሕሪት። እዋ። ቁጽሪ 7 ናይ ምንታይ ሕቶ ትኾነልካ ዳ ወደይ? እንታይ ምደለኻ? እዋ። ከምዞም፣ ደሓን ናይ ጥዕና ተኾነ ከምዞም ፌስታል ሒዞም ዝኸዱ ዲኻ? ናይ ጥዕና ተኾነ ዝበለጸ። ናይ ጥዕና ተኾይኑ ዝበለጸ? ኣዎ። ጽቡቕ ደሓን። ትእሰር ህልዋ ግን ምርጫ ስለ ዝኾነት ትምልሳ ትኸውን። ንኺድ ናብታ ሕቶ ቁጽሪ 7። ኣብ ብግቡእ ዝተሰርሐ መጉሓፊ ቦታ ሓደ ብኣሉሚንየም ዝተሰርሐ ታኒካ ሙሉእ ብሙሉእ ክምንምን ክንደይ ግዜ ይወስደሉ? ሀ ካብ 10 ክሳብ 30 ዓመታት፣ ለ ካብ 75 ክሳብ 100 ዓመታት፣ ሐ ካብ 200 ክሳብ 500 ዓመታት፣ መ ድማ ካብ 1000 ክሳብ 1500 ዓመታት። ኩሉ ብዙሕ እዩ እቲ ዓመታት። እዋ። ኣየናይ ኮን ክኸውን ይኽእል ወደይ ካብዚ ኩሉ? ኣብ ብግቡእ ዝተሰርሐ መጉሓፊ ቦታ ሓደ ብኣሉሚንየም ዝተሰርሐ ታኒካ ሙሉእ ብሙሉእ ክምንምን ክንደይ ግዜ ይወስድ? እስኪ ደሓን እንዲ። ሓደ ኣላ፣ ኣጆኻ በላ፣ እንተ ደኣ ተጠራጢርካ እዚ። ና፣ ኣይፈልጣን እንድየ፣ ግን ክግምት እየ እምበር። ገምት። ኣዎ። ናይ ጥዕና ኣይኮነትን እታ ኣይኮነትን፣ ሕቶ ኣዎ። ኣጋጣሚ። ንኺድ በል። እስኪ ሐ መሪጸ ኣለኹ። ሐ መሪጽካ? ካብ 200 ክሳብ 500 ዓመታት? ኣዎ። ቅኑዕ መልሲ። ኣራይ፣ ወሲድኩም መን ኢኹም እተን ክልተ ከኒና? ክልተ ተርፋኹም ማለት እዩ። ንሰን ከኣ ደሓን ድሕሪ ምሳሕ። ጴጥሮስ ኣርኣያ፣ ካብ በዓል መዚ ኣግራብን እንስሳ ዘገዳምን፣ ከምኡውን ዊንታ ገብራይ ካብ ሃገራዊ ማሕበር ደቂ ኣንስትዮ ኤርትራ። ኣብ መድረኽ። ኣራይ ጴጥሮስ ካብ በዓል መዚ ኣግራብን እንስሳ ዘገዳምን። ንጅምር። ቁጽሪ 6። ቁጽሪ 6። ጋራጅ ገለ ትኸይድ ዶ? ጋራጅ ትኸይድ ዶ? እኸይድ። እኸይድ፣ እዎ። ትኸይድ፣ ኣዎ። ምስ ኣግራብን እንስሳ ዘገዳምን ጥራይ ኮንካ ትውዕል ማለት እዩ። ምስ ጋራጅ ምትእስሳር ኣለዋ እዛ ሕቶ። ንኺድ ናብታ ሕቶ ቁጽሪ 6። ኦልዮ ብሩሻቶ ማለት ዘገልገለ ዘይቲ ኣብ ጥዕና ደቂ ሰብ ካብ ዘስዕቦ ጠንቅታት ክልተ ጥቐስ። ናይ ቆርበት ሕማም። ናይ ቆርበት ሕማም። ካንሰር። ናይ ካንሰር። ኣብ ጥንስን ሕርስን ዘጋጥም ከኣ ጸገማት ማለት እዩ። ጥንስን ሕርስን ኣላታ ድያ? ናይ ወሊድ ማለት እዩ፣ ናይ ወሊድ። ናይ ወሊድ። ጥንስን ሕርስን እንታይ ክትገብር እያ እንዳ ኦልዮ ብሩሻቶ ዝኸደት እሞ? ክልተ ጥቐስ ስለ ዝበልኩኻ፣ እታ ሓንቲ ካንሰር ኢልካ ኣለኻ፣ ሓንቲ ኸኣ ናይ ቆርበት። ኣብ ቆርበት ምስ ዝዓርፍ ቁሩብ መብርሂ ተትገብረላ ጽቡቕ ነይሩ። ምሉእ እቲ ነጥቢ ክሓስበልካ መታን። ኣብ ቆርበት እንድሕር ዓሊቡስ፣ እዚ ናይ ከም ሰሓ ወይ ናይ ቆርበት ናይ ክስታይ በሰላ ነገራት፣ እዚ ምሽ ቆርበት ምብላዕ ማለት እዩ። እዚ እዋ፣ ይበልዖ ነቲ ቆርበት። ነቲ ቆርበት ሶ ተራእዩ ንስናን ሃልይዎ ክበልዖ። ካብ ኣስናን ንላዕሊ እዩ ግን ናቱ ክፉእ እዩ። እዋ፣ ከምኡ ኢለ። ሓራይ በል፣ ሓሲብናልካ ኣለና ምሉእ ነጥቢ። ሕጂ እተን መብርሂ ዘለዋ፣ ድምፅኻ ግን ፈትየዮ ስለ ዘለኹ፣ እተን መልሲ እስከ ባዕልኻ በለን። ሕማማት ሳምቡእ፣ ካንሰር ነድሪ ሳምቡእን ኣብ ቆርበት ዝዓርፍ ድማ ረኽሲ፣ ዕንፍሩር፣ ሰሓ፣ ኣብ ብራኬት ናይ ቆርበትን ፍረ ነብሲ ወዲ ተባዕታይን የስዕብ። ኣብ ኦልዮ ብሩሻቶ ዘገልገለ ዘይቲ ሞተረ ዝርከቡ ከበድቲ ባእታታት ንናይ ኣእምሮ፣ ስርዓተ መትኒ፣ ኩሊት፣ ደምን ዋህዮታት ዕቤቶም ብምዝሕታል ጉድኣት የውርድ። 4 ነጥቢ። ሓጽየካ ኣለኹ ናብዛ ቦታ እዩ። ጽቡቕ ኣናብባ፣ ጽቡቕ ከኣ ድምጺ። ኣራይ፣ ዊንታ ገብራይ፣ ካብ መንጎ ሽዱሽተ ተወዳደርቲ ሓንቲ ንስኺ ኢኺ ዘለኺ፣ ገዛ ምሉእ ከኣ ደጋፊኺ። ጽቡቕ፣ ገለ ኢሎም ክትመጽእ ምስ ረኣዩኺ፣ ጽቡቕ ምጅማር ይግበረልኪ። ሓራይ ዊንታ፣ ካብ ሃገራዊ ማሕበር ደቂ ኣንስትዮ ኤርትራ፣ ናብ ቁጽሪ ክንደይ? 16። 16። ሓራይ፣ ንኺድ ናብታ ሕቶ፣ ምርጫ እያ ደሓን። ሰሚዕክዮ ትፈልጢ ዲኺ ከምዚ? ብኣስመራ ጋዝዕ ማለት ኣስመራ ቶድ ዝፍለጥ እንስሳ ካብ ኣየናይ ዓሌት እዩ? ሀ ዑፍ፣ ለ መጥበውቲ፣ ሐ ምድረ ማያውያን፣ መ ለመምቲ፣ ሰ መልሲ የለን። ሀ ዑፍ። ኣይኮነትን። እታ ቅንዕቲ መልሲ ኣይኮነትን። ሐ ኮይና፣ እታ ቅንዕቲ መልሲ ሐ እያ። ምድረ ማያውያን እያ። ኣይትፈልጥያን ጸኒሕኪ ማለት እዩ። ጸገም የለን። ሓራይ። ንቐጽል ዶ ናብ ጴጥሮስ ሰራያ? 3። እንታይ ኢኹም ፈሪህኩሞ እቲ ኔዋይ ቁጽሪ? ደሓን እዩ ኮሱ። ደሓን እዩ ቁም ነገር። ንደሓር ክኾነና እባ። ንደሓር ክኾነኩም? ናባኹም እንዲሱ ደኣ ግን፣ ኣነስ መሪጸልካ እየ ካባይ ሓሲበ፣ ሓጊዘካ እየ ሓሲበ ግን፣ ከይቀይሩ እሞ፣ መሲልካ ደሓን። ኖ፣ ኖ፣ ቅይራ። ኖ፣ ኖ፣ በቃ፣ ኣቲኻያ እንድያ። እሞ ኣይግደካን እየ፣ ምርጫኻ እንድያ። 3። ንኺድ፣ ምርጫ እያ። ባህላውያን ማለት ልምዳውያን ዓደንቲ ኣብ መስርሕ ምጽራይ ወርቂ ዝጥቀሙሉ ሓደገኛ ባእታ እንታይ ተባሂሉ ይጽዋዕ? ሀ ዓረር ማለት ሊድ፣ ለ ነሓስ፣ ሐ ባዚቃ፣ መ ሳልፈር። ሐ ባዚቃ። ሐ ባዚቃ። ቅኑዕ መልሲ። ባዚቃ ካልእ ኣለዎ እኮ መጸውዒ ሽም በዚ ናይ ሃገርና ማለት እዩ። ሜርኩሪ። ኣብኣ እያ፣ ምስ ባዚቃ እንድያ ይጥቀሙላ እዮም ኣብ ገለገለ። ቤዘቕ ትብልዋ እንድያ ሓቀይ? ዜበቕ። ዜበቕ ድያ ቤዘቕ? ዜበቕ። ዜበቕ ከኣ ከምኡ ኢልካ ትምልስ ምሓሰብኩልካ ነይረ። ቅኑዕ መልሲ ረኺብካ። ሓራይ፣ ዊንታ? 19። 19። እቲ እንዳ 18 ኢኺ ዘለኺ ሎሚ ክሳዕ ሕጂ። ደሓን፣ ጽቡቕ ምርጫ እያ ክትከውን እዛ ሕቶኺ። ሕጂ እዚኣ፣ ጽቡቕ ነገሩ ኸኣ ኣብ ገዛስ ዝበዝሕ መን እዩ ዝጉሕፍ? ደቂ ኣንስትዮ እየን ደቂ ተባዕትዮ? ጉሓፍ። ንሕና ኢና ንኾን። ንስኽን ኢኽን ትኾና ዶ? እዋ፣ እቲ ናይ ገዛ ስራሕ። ንሕና ስለ ነጽሪ። እ? ንሕና ስለ ብዙሕ ነጽሪ። ንሕና ኣይነጽርን ኢና። እዚኣ ሕጂ በቃ። ደቂ ኣንስትዮ ተቐቢለን ኣለዋ። ንስኽን ጥራይ ስለ እተጽርያ። ንኺድ በል ናብታ ሕቶ። ካብዞም ዝስዕቡ ኣገባብ፣ ክደግመልኪ እታ ሕቶ፣ ካብዞም ዝስዕቡ ኣገባባት ውሑስ ምሕደራ ደረቕ ጓሓፍ ዘይኮነ ኣውጽኢ። ሀ፣ ዳግመ ምምስራሕ ማለት ሪሳይክል፣ ለ፣ ዳግመ ምጥቃም ሪዩዝ፣ ሐ፣ ኣብ ክፉት ቦታ ምቅጻል፣ መ፣ ነቶም ክምሽምሹ ዝኽእሉ ዓይነት ጓሓፍ ከም ድኹዒ ምጥቃም። ሐ፣ ኣብ ክፉት ቦታ ምቅጻል። ቅኑዕ መልሲ። ወዲእና ኢና መስለኒ። ኣኽለኩም ዶ? ሓራይ፣ ናብ የቐንየልና። ሃብቶም ኣርኣያ ካብ ሃገራዊ ማሕበር መንእሰያትን ተምሃሮን ኤርትራ፣ በረኸት ሃብተጽዮን ካብ ኮርፖሬሽን ዘራእትን ጥሪትን። ሓራይ ሃብቶም፣ ኣብተን ቀዳሞት ክንደይ ኢኻ መሊስካ? ሓንቲ። ሓንቲ። ሕጂ ተሪፈናኻ ዘለዋ ክልተ ከኒና እየን ደሓን። ክልቲኤን ተበሊዕካየን ክትሓዊ ኢኻ። ሓደ። ሓደ። በቃ፣ በይና ስለ ዘላ። ሓደ። ሓራይ ምርጫ እያ ንኺድ። ኣብ ማያዊ ኣካል ጠንቂ ምጉዳል ኦክስጅን እንታይ እዩ? ሓደ፣ ፕላስቲካዊ ጓሓፍ፣ ሀ፣ ፕላስቲካዊ ጓሓፍ፣ ለ፣ ብህይወታዊ ኣካል ዝቖመ ጓሓፍ፣ ሐ፣ ድበትን ኣንሳፋፊ ነገርን፣ መ፣ ኤሌክትሪካውን ኤሌክትሮኒካውን ጓሓፍ። ኣብ ማያዊ ኣካል ጠንቂ ምጉዳል ኦክስጅን እንታይ እዩ? ፕላስቲክ ጓሓፍ ድዩ? ብህይወታዊ ኣካል ዝቖመ ጓሓፍ ድዩ? ድበትን ኣንሳፋፊ ነገርን ኤሌክትሪካውን ኤሌክትሮኒካውን ጓሓፍ። ጽናዕ። ኣጆኻ። ለ፣ ብህይወታዊ ኣካል ዝቖመ ጓሓፍ። ቅኑዕ መልሲ። እምቧ፣ እንታይ ደኣ ትፈልጣ ኮለኻ ደኣ ክንድዚ ገቲርካና ወደይ። ወላ ትሓስበላ ኢኻ ነይርካ ማለት እዩ። ሓራይ ብህይወታዊ ኣካል ዝቖመ ጓሓፍ እዩ። በረኸት? 11። 11። ሕራይ። ንኺድ ናብታ ሕቶ። ካብዘን ዝስዕባ ሃገራት ኣየነይቲ እያ ዝያዳ ጠንቂ ዓለማዊ ዋዒ ዝኾነ ጋዝ ተመንጩ? ማለት ግሪንሃውስ ጋዝ ተመንጩ። ሀ፣ ቻይና፣ ለ፣ ኣሜሪካ፣ ሐ፣ ዓባይ ብሪጣንያ፣ መ ድማ ሩስያ። ኩለን ዶ ዓብየናኻ? እወ። ደሓን ሃቦም እንዶ 110 ነዞም ብጾትካ ኣብዚ ዘለዉ። እንተ ደኣ ጠራጢራትካ። ቻይና። ቻይና። ወዲእካ? እዛ ካርድኻ ኣቕሪበያ ነይረ ክቖርጻ። ቅኑዕ መልሲ። ኣራይ። ናብቶም? 9። ቁጽሪ 9። ኣራይ ሃብቶም። እምቧ። ንኺድ በል፣ እታ ሕቶ ሲ ጓሓፍ ደሓን፣ ጓሓፍ እንድዩ እንድያ። ንኺድ ናብታ ሕቶ። ካብ ረብሓታት ጓሓፍ ብዓይነት ምፍላይ፣ ማለት ሰግሪጌሽን፣ ክልተ ጥቀስ። ሓደ፣ ኣመሽሚሽና ከም ድኹዒ ክንጥቀመሉ ንኽእል። ዳግማይ ክንጥቀመሉ ንኽእል፣ እዚ ሪዩዝ ዝበሃል፣ ዳግማይ ኣመስሪሕና ናብ ጥቕሚ ከነውዕሎ ንኽእል። ሪሳይክል። ኣርያ ቁሩብ ደሓን ኣለኻ እንዲኻ? እስከ ድገመን ተን። ሓደ፣ ከም ድኹዒ፣ ኣመሽሚሽና ከም ድኹዒ ክንጥቀመሉ ንኽእል። ካልኣይ፣ ነቶም ሪሳይክል ክኾኑ ዝኽእሉ፣ ዳግማይ ክምስርሑ ዝኽእሉ ናብ ካልኣይ ጥቕሚ ከነውዕሎ ንኽእል። ሳልሳይ ከኣ ሪዩዝ ክንገብሮ ንኽእል፣ ሰግሪጌት እንድሕር ጌርና እዩ። ደሓን፣ እንታይ ንግበራ መስለካ? ተናኺፍካያ እንዲኻ? ሰለስተ ነጥቢ ክህበካ። ሓንቲ ነጥቢ ንተዓዘብቲ ክንባ፣ ዝያዳ መብርሂ ከኣ ስለ ዘድልያ እዚኣ፣ ጓሓፍሲ ረብሓታት ክህልዎ ኢሉ ዝሓስብ ሰብ ኣይህሉን ይኸውን። ስለዚ መብርሂ ክወሃባ ተዝኽእል ጽቡቕ ነይሩ። መን መብርሂ ክበላ ክእል ነዚኣ? ሃረ። ሃበለይ ማይክሮፎን። ሓደ ካብቲ ረብሕኡ ዝምሽምሹን ዘይምሽምሹን ኢልካ ብምፍላዩ እንደገና ከም ንዳግመ ምጥቃም ተቃልሎ ኣለኻ ማለት እዩ። ምኽንያቱ ንጸዓታዊ ከም ምንጪ ጸዓት ክጠቕመካ ስለ ዝኽእል ካልእ ረብሓ እውን ስለ ዘለዎ። ካልእ ከም ምንጪ ጸዓት ጠቅም ነቲ ናይ መወዳእታ ቦታ ዝኸይድ ጓሓፍ ወይ ድማ ናብቲ ዲስፖዛል ሳይት ዝኸይድ ወይ ናብ መጓሓፍ ቦታ ዝኸይድ ዓቐን ናይ ብዝሒ ጓሓፍ ከኣ የጉድለልካ። ምኽንያቱ ኮሎ ጌና ስለ ዘጉደልካዮ ናብቲ ክኸይድ ዘለዎ እቲ ዝግብኦ ጓሓፍ ጥራይ ይጓሓፍ ማለት እዩ። ሳልሲ ከኣ ከም ምንጪ ጸዓት ከኣ ክጠቕመካ ይኽእል ማለት እዩ። ስለዚ ኩሉ ረብሓታት ክንረኽበሉ ንኽእል ኢና። ቁጠባዊ ረብሓ ኣለዎ። እዚ ብምግባርና ከኣ ቁጠባዊ ረብሓ ናይታ ስድራ ቤት ይኹን ናይቲ ኮሚኒቲ ከነረጋግጽ ንኽእል ማለት እዩ። እሞ ክንደይ ምሃብካየን ሃብቶም ዳ? ካብቲ ተኸሳሲ ካብ ቤት ፍርዲ ይግባይ ኣለዎ እንዲ ክንደይ ምሃብካዮ? ሙሉእ። ሓሊፍዋ እዩ? ተናኺፎን እዩ እምበር ኣይመለሰንን። ተናኺፎን መሊስዎን በበይኑ እዩ። በበይኑ እዩ። ተናኺፎ እንተኾይኑ በዘን ዝገለጸን ተመሊሰን እየን ሱሌ። እተን ዝገለጸን ተመሊሰን እየን? ርግጽ። ስለዚ ኣብ ሓንቲ ነጥቢ ኢና ንበኣስ ዘለና ንስኻ። ሂብናካ ኣለና፣ ጸገም የብሉን። ራይ በረኸት። ቁጽሪ ክንደይ? 32። 32። ብታሕቲ ጀሚርካ ከኣ ምርስኻስ። ግርም። እዚኣ መብርያ ክሓተካ። ንኸይድ ናብቲ ሕቶ። ህይወታዊ ብዙሕነት ንምዕቃብን ንምስሳንን ካብ ዝሕግዙ ንጥፈታት ኣርባዕተ ጥቐስ። ሓደ፣ ሕሩም ሕዛእቲ ምግባር። ካልኣይ፣ ምዕቃብ ሓመድን ማይን ማለት ብፍላይ ንዕኣቶም ዝኸውን መኽዘን ማይ ምህላው ማለት እዩ። ምብራስ ኣግራብ ደው ምባል፣ እንደገና ዳግመ ግረባ ምግባር፣ ኲናት ደው ምባል ወይ ከዓ ኲናት ዘይምህላው፣ ሃድን ምቁራጽ ወይ ዘይምግባር። ናትካን ናይ ካልእን መሊስካ ኣለኻ መስለኒ። ናትካ ጥራይ ኣይኮነን። ሓራይ፣ ሓደ እታ ዝበልካያ፣ ኣጋጣሚ ከኣኒ ካብ ኮርፖሬሽን ዝራእትን ጥሪትን እንዲኻ፣ እዚ እውን ምስ ስራሕኩም ዝተኣሳሰረ ኸውን። ሓደ እቲ ምምስራት ሕዛእትታት፣ ማለት ሕሩም ሕዛእትን ግዝያዊ፣ ከምኡ ምምስራት መኽዘን ፍሉይ ጅር እንስሳታትን ኣትክልትን፣ እዚኣ ኣይጠቐስካያን። ፍሉይ ናይ ዓበይቲ መበቆላውያን ኣግራብ ቦታ፣ ፍሉይ ናይ ኣትክልቲ መዕቀቢ ቦታ፣ ፍሉይ ናይ እንስሳታት መዕቀቢ ቦታ፣ ንጥፈታት ምዕቃብ ማይን ሓመድን፣ ንቕሓት ህዝቢ ምብራኽ፣ ምግራብን ዳግመ ምግራብን። እዚኣ ምስታ ንቕሓት ህዝቢ ንምብራኽ ትብል እዚ ነካይዶ ዘለና እውን ንሱ እዩ ማለት እዩ። ሓራይ ቅኑዕ መልሲ ረኺብካ ኣለኻ። ሓራይ በል የቐንየልና። ናብ ዝቕጽሉ ተወዳደርቲ ባህልቢ ጎይትኦም ካብ ሚኒስትሪ ሕርሻ፣ ተኪኤ ኣብርሃ ካብ ሚኒስትሪ ጥዕና። ሓራይ ተኪኤ፣ ቁጽሪ ክንደይ? 17። 17። ሓራይ ንኸይድ ናብታ ሕቶ። ሓራይ። ንዓኻስ ከኣ እዚአን ኣይገድፋኻን እየን። ዓንተው እውን ከምዚታት ኢኻ ነይርካ። ረቂቕ ፕላስቲክ ማለት ፌስታል ካብ ኣየናይ ዓይነት ባህርያዊ ሃብቲ ይምስራሕ? ፔትሮሊዩም። ፔትሮሊዩም። ካብ ነዳዲ ዘይቲ ማለት እዩ። ቅኑዕ መልሲ። ከምዛ ዝረኣኻያ ትመስል እታ ሕቶ እዚ ቀልጢፍካ ጸቒጥካ ሒዝካያ እሞ ጽቡቕ ከኣ ሓጊዛትካ ኣላ። ናራይ ንቐጽል። ጴጥሮስ፣ ማይክሮፎን ኦን ግበራ። እታ ናትካ ኣጥፍኣ። 12። 12። ንኸይድ ናብታ ሕቶ። ማያዊ ኣካል ንኽንደይ ካብ ገጽ ምድሪ ይሽፍን? 75። 75 ነጥቢ። ሚእታዊት። ሚእታዊት። ቅኑዕ መልሲ። ሰለስተ ርብዒ ማለት እዩ። ኣዎ። ሰለስተ ርብዒ እውን ክንብል ንኽእል ኢና። ኣራይ። ተኬ። 18። 18። ኣራይ፣ ክንከይድ ኢና ናብታ ሕቶ ምርጫ እያ። ኣብ ሃገርና ነይሮም ብዝተፈላለየ ምኽንያት ካብ ዝጠፍኡ እንስሳታት ዘገዳም ኣየናይ እዩ? ሀ ኣንበሳ፣ ለ ዒው፣ ሐ ዘራፍ፣ መ ሀን ሐን፣ ሰ ኩሉ መልሲ። ኩሉ መልሲ። ኣንበሳ፣ ዒው፣ ዘራፍ ሰለስቲኦም መሰለኒ። ኩሉ መልሲ ኣይኮነትን። ኣቕንዕቲ መልሲ መ እያ። ሀን ሐን። ኣንበሳ ከምኡ ኸዓ ዘራፍ። ሓቀይ ዶ? ዒው ኣሎ። ዝሓለፈ እዋን እውን መደብ ክትሰርሕ ኮልና መንገዲ ዝረኣናያስ ኣቕሪብናያ ነርና በዚ ከባቢ ኣዶብሓ ማለት እዩ። ስለዚ ኣይተመለሰትን ኣላ። ኣራይ ጴጥሮስ፣ ናይ መወዳእታ ሕቶኻ እያ። 24። 24። 24። ኣራይ። ኣብ ታሪኽ ወዲ ሰብ እታ ዝወዓየት ወርሒ ተባሂላ ተመዝጊባ ዘላ መን እያ? ሀ ሰነ 2019፣ ለ ሓምለ 2021፣ ሐ መስከረም 2018፣ ሚያዝያ 2020። መልሲ ለ ሓምለ 2021 ኮይኑ ኣብ ዓለም ከዓ 0.9 ካብቲ ኣቨሬጅ ዝተመዝገበሉ ወርሒ እዩ። ስለዚ ለ እያ እታ መልሲ። ቅኑዕ መልሲ ሓምለ 2021። ናብ ዝቕፅሉ ተወዳደርቲ ክንሰግር ኢና ማለት እዩ። ጴጥሮስ ኣርኣያን ዊንታ ገብራይን። ንቐፅል። ጴጥሮስ። ሓራይ። 15። 15። ሓራይ። 15። ንኸይድ ናብታ ሕቶ። ምርጫ በፂሓትካ ዘላ። ኣብ ሃገርና ሓደጋ ምፅናት ካብ ዘየንፀላልዎም ኣግራብ ኣየናይ እዩ? ሀ ዳዕሮ፣ ለ መቐር፣ ሐ ድማ፣ መ ቀላሚጦስ። መ ቀላሚጦስ። ቅኑዕ መልሲ። ቀዲያትካ። ኣቐዲማ ዝመፀት ጌጋ ሕቶስ ጠቒማትካ ናብ ኣርባዕተ ነጥቢ እትያትካ። ሓራይ ዊንታ ገብራይ። 28። 28። ክንደይ ክመልስክ ዘለኹ ዊንታ? ኣይትዝክርያን? ኣብተን ቀዳሞት ኣርባዕተ? ሓንቲ መሊስካ ሓንቲ ተጋጊኻ መስለኒ። ኣራይ። ንኸይድ 28 ናብታ ሕቶ ንእቶ። ገና ከይሓተትኩኸስ ትምልስያ ጥራይ ዘለኪ። ካብ ረብሓታት ዓርኮከባይ ክልተ ጥቀሲ። እቲ ቆፅሊ ናይቲ ዓርኮከባይ ንመስርሒ ዘቤታዊ መሳርሒታት ናይ ገዛ ከም መኮስተር፣ ከም መሽረፈት ክጠቅም ይኽእል እዩ። ኣብቲ ናይ ዓርኮከባይ ፍረ ማለት ኣብ ዓካት ዘሎ ውሽጣዊ ኣካል ከዓኒ ኣብ ፋብሪካታት ከም መስርሒ ሞልጎም ክንጥቀመሉ ንኽእል ኢና። ቅኑዕ መልሲ። ብዙሓት ደገፍቲ እዮም ዘለውኺ። እታ መልሲ ንርኣያ። ሓደ መስርሒ ላኻ እዩ። መስርሒ መልጎምን ካሻን፣ ከም ምንጪ መግቢ ሰብን እንስሳን፣ ንመዕቆቢ ህይወታውያን፣ ንምዕቃብ ማይን ሓመድን፣ ምንጪ ጸዓት፣ ንመስርሒ ገዛ። ስለዚ ዓርኮከባይ ጥራይ ኢና ንተክል ዘለና ማለት እዩ። ተምሪ ሙሳ ገዲፍና። ሃራይ፣ ተምሪ ሙሳስ ባዕሉ እዩ ዝመጻና ኣባበሉኒ። ሃራይ። እሞ ወዲእኩም ኣለኹም ሓቀይ? ወይስ ሓንቲ ኣለኩም? ሓንቲ። እወ፣ እወ፣ እወ። እወ። ንኸይድ ዶ? ቁጽሪ ክንደይ? 25። 25። 25። ንኸይድ ናብታ ሕቶ። ካብዞም ዝስዕቡ ፍርያት ንምጽንቃቕ ቀጸላ ኦዞን ጠንቂ ዘይኮነ ኣየናይ እዩ? ሀ ኣብ መጥፋእቲ ሓዊ ዝርከብ ሃሎንስ ዝተባህለ ኬሚካላት፣ ለ ኣብ ሕርሻዊ ንጥፈታት ከም ጸረ ባልዕ ኮይኑ ዘገልግል ሚታይል ብሮማይድ ዝተባህለ ቀመም፣ ሐ ኣብ መብረዲታትን መዝሓሊ ኣየርን ዝርከቡ ብፍሪዮን ጋዛት፣ መ ኣብ ዕደና ወርቂ ዘገልግል ባዚቃ ማለት ሜርኩሪ ዝተባህለ ባእታ። ጠንቂ ዘይኮነ ኸያ ሕጂ ከመን ከዓ መጻኸያ? ሓንቲ ወይ ከምኡ እንድያ ነይራ። መ። መ። ኣብ ዕደና ወርቂ ዘገልግል ባዚቃ። ውዒልካ ዲኻ መስለኒ እዚ። ቅኑዕ መልሲ። ኣራይ፣ ዊንታ? 22። 22። 22፣ ንኺድ ናብታ ሕቶ። ካብዞም ዝስዕቡ እንስሳታት ሃገርና ሓደጋ ምጽናት ኣንጸላልይዎ ዝርከብ። ሀ፣ ኣድጊ በረኻ፣ ለ፣ ዒው፣ ሐ፣ ሓርማዝ፣ መ፣ ኩሉ መልሲ። ሓደጋ ምጽናት ኣንጸላልይዎም ዝርከብ። ኣድጊ በረኻ፣ ዒው፣ ሓርማዝ፣ ኩሉ መልሲ። ለ፣ ዒው። እዛ ገዛስ ኣይዘርክያን እምበር ኣብ ስእልስ ኩለን ኣለዋ። ኮፍ ምስ በልካ ኣይረኣኽየን እምበር ክንጥቅዖ ኮልናስ ከምኡ ኢልና ነርና። ሓደጋ ምጽናት ኣብቲ ኣብ ስእሊ እናሃለዋ ኣልኮ ኮፍ ኢለን ኣንጸላልይዎም ዘሎ ምስ መለስክያ ድኣ ኮይና ዒው ኣይኮነትን። እታ ቅንዕቲ መልሲ ኩሉ መልሲ ኣብታ ቅድሚት ከኣ ኣለዉ። ነመስግነኪ እንታይ ቀኒልና። ሓራይ ኣብዘን ተሪፈን ዘለዋ ሕቶታት ማዕረ ነጥቢ ዘለዎም ክንርኢ ኢና። ሓራይ ኣብዚ ክካየድ ዝጸንሐ ውድድር ካብቶም ሽዱሽተ ተወዳደርቲ ንደረጃ ከምኡ ኸዓ ንቐዳማይን ንኻልኣይን ከምኡ ኸዓ ናይ ሳልሳይ ክህሉ እዩ እቲ ውድድር ማለት እዩ። ምኽንያቱ ክልተ ሰባት 12 ነጥቢ ኣምጺኦም ኣለዉ፣ ክልተ ኸዓ 16 ነጥቢ። ሰለስተ 12 ነጥቢ ኣምጺኦም ኣለዉ፣ ክልተ ኸዓ 16 ነጥቢ። ስለዚ ፈለማ ብሃብቶምን በረኸትን ክንጅምር ኢና። ኣጋጣሚ ብኦም ኢና ጀሚርና። እሶም 12 ነጥቢ ኣለዎም። ብኦም ክንጅምር ኢና። ባህልቢ ጎይትኦም ካብ ሚኒስትሪ ሕርሻ 16 ነጥቢ። ጴጥሮስ ኣርኣያ ካብ በዓል መዚ ኣግራብን እንስሳ ዘገዳምን 16 ነጥቢ። ስለዚ ናይ መጻረዪ ውድድር እንያ እዚኣ። ኣብቲ ናይ ቀዳማይ ደረጃ ለቨል ዲኹም ክትድይቡ ወይስ ኣብ ዘለኹሞ ክንሪኦ ኢና ማለት እዩ። ሕጂ ኣብቶም ዘይመለሳ ሕቶ በረኸት ኢኻ ክትምልሳ ማለት እዩ። ኣብዘን ተሪፈን ዘለዋ በን ኢኹም። 14። 14። ናብቶም ንኺድ ናብታ ሕቶ። ቀንዲ ዕላማታት ንክሊማዊ ለውጢ ዝምልከት ኣብ 2015 ዝተኻየደ ስምምዕ ፓሪስ እንታይ እዩ? ሀ፣ ምድራት ምውሳኽ ዓለማዊ ዋዒ ትሕቲ 10 ዲግሪ ሴንቲግሬድ። ለ፣ ምድራት ምውሳኽ ዓለማዊ ዋዒ ትሕቲ 1.5 ዲግሪ ሴንቲግሬድ። ሐ፣ ምድራት ምውሳኽ ዓለማዊ ዋዒ ትሕቲ 40 ዲግሪ ሴንቲግሬድ። መ፣ ምውጋድ ተጠቃምነት ነዳዲ። ግምት ኣብ ግዜ ካብ ግምት እናእተና ክንከይድና። ለ፣ ምድራት ምውሳኽ ዓለማዊ ዋዒ ትሕቲ 1.5 ዲግሪ ሴንቲግሬድ። ቅኑዕ መልሲ ሃብታም። ኣራይ። ትፈልጥዎ ከለኹም እንታይ ደኣ ተጸቢና ክንድዚ እሞ፣ ወይስ ምሕሳብ የድልዮ እዩ? ናይ መወዳእታ ስለ ዝኾነ። እዘን ብሽክለታ ኣብዚ ምዃነን ካብ ቁሩብ ዶ ጸቕጢ ገይረና ኣለና ሓቂ? ዋ፣ መራ። በዚ ጎኒ ኸዓ እቲ ዋጋ ኸዓ እሪኦ ኣለኹ ኣነ በዚ ጎኒ ኸዓ። ናይዛ ነጀወይቲ ሲ ክንደይ ተጻሒፍዋ ዘሎ መስለካ? ዳሕራይ ክንነግረኩም ክትወስድወን ከለኹም። 27። ኣራይ፣ በረኸት 27። እታ ሕቶ ክትክፈት ኮላ ክትምልሳ ኣለካ፣ በዚ ዝሪኣ ዘለኹ። ንኺድ። ኣብ ኣውስትራልያ ጥራሕ እትርከብ እንስሳ ዘገዳም? ካንጋሮ። ካንጋሮ። ዋላ ንሕና እውን እተን ሕቶታት ክንርእየን ምስ መጻ፣ ብዙሓት ሕቶታት እየን መጽየን ሲ፣ ነዚኣ ጥራይ መሊሳ ኣነ ማለት እዩ፣ እቲ ፈለማ። ስለዚ ኣገዳሲ እዩ እቲ ኣርእስቲ ተላዒሉ ዘሎ ናይ ሎሚ። ብዙሕ ሓፈሻዊ ፍልጠት ረኺብና ኣለና ኩላህና። ዋ፣ ኣኽለኩም ባ? እቶም ካልኦት ከኣ ኣምጽኡ እሞ ነጥቢ እንዲኹም ሒዝኩም ዘለኹም ንስኹም ሕጂ። ኣርባዕተ ረኺብኩም ኣለኹም። ሓራይ። ሓደ ሰብ ኣለና ሕጂ ናይ 12 ነጥቢ ዘላቶ። ማዕረ እቶም ካልኦት ክኸውን ናብ 16 ወይ እቶም 16 ክድይቡ። ስለዚ ተኪኤ ብርሃ ካብ ሚኒስትሪ ጥዕና። 21። 21። ቀንዲ ተቓላዕቲ ንሳዕቤናት ለውጢ ክሊማ ካብ ዝኾኑ ክልተ ኣካላት ሕብረተሰብ ጥቐስ። ደቂ ኣንስትዮን ህፃናትን። ካልኦት ከ? ኣረጋውያን ከ ኣለዉ። ኣብ ኮስታል ኤርያ ዝቕመጡ ድኻታት፣ ኣብ ከተማ ዝቕመጡ ድኻታት። ደይበልኩኻስ ወሲኽካሉ፣ ተን ክልተ ካልእ ጥራይ ኢልካ። ወስኽ ስለ ዝበልኩኻ ትውስኽ ኢልካ። እሞ ንቕኑዕ መልሲ ረኺብካ ኣላ። እታ ቅንዕቲ መልሲ ግን ኣብተን ቀዳሞት ዝጠቐስታ እያ። ደቂ ኣንስትዮ፣ ህፃናት፣ ኣረጋውያን፣ ስንኩላን። ኣራይ፣ ምምሳይና ኢና ንሪኦ ዘለና፣ እዚ ሕቶታት ኩሉ ትውድእዎ ኣለኹም። ኣራይ፣ ንናይ ደረጃ ዝወዳደሩ፣ ንቀዳማይ ደረጃ ማለት እዩ፣ 16 ነጥቢ ዘለዎም፣ ባህልቢ ጎይትኦም፣ ከምኡ ኸዓ ጴጥሮስ ኣርኣያ። ሕጂ ብዚኣ ከመይ ኢና ክንገብራ? እወ፣ እታ ሕቶ ክሓታ እየ። እንተ ደኣ ግዜ ወሲድካ፣ ንሱ ክምልሳ እዩ። ንስኻ ኸዓ እዚ ሴም ከምኡ። ቁጽሪ ክንደይ? 31። እዋ፣ ጴጥሮስ፣ ሂብካዮ ንዑ? 31። ኣራይ። ተደይ መሊስዋ ሽዑ፣ ንስኻ ትምልሳ ኢኻ። ራእሳም እዩ? ከይደ በሊ። ንኸይድ በል። ካብቶም ብደረጃ ዓለም ዝርከቡ ሸውዓተ ዓሌታት ጎብየ ባሕሪ ኣብ ሃገርና ዝርከቡ ሓሙሽተ። ክንደይ እዮም? ሓሙሽተ። መሊስዋ፣ ቅኑዕ መልሲ። ኣረ። 29 መወዳእታ ዘላ። መወዳእታ ዘላ 29። ከማ ቅልል ክትብለልካ ተስፋ ንገብር። እዚኣ እውን ንኸይድ ናብታ ሕቶ። ህይወታውያን ከጽንቱ ካብ ዝኽእሉ ጠንቅታት ኣርባዕተ ጥቐስ። ብከላ፣ ብከላ ማይ፣ ብፍላይ ብከላ ማይ ማለት እዩ። ዲፎረስቴሽን፣ ሃድን፣ ካልእ ኸዓ እዚ፣ እንታይ ንብሎ እዚ፣ ምውሳኽ ዋዒ ናይ ዓለም፣ ፕላስ እዚ፣ ንኣብነት ከምዞም በዓል ተምሪ ሙሳ፣ እዞም ካብ ደገ ዝመፁ፣ እሶም ከዓ ንምፅናት ይሕግዙ ማለት እዩ። ከም በዓል ተምሪ ሙሳ፣ እዚ ናይ ቡን ተምሪ፣ ናይ ቡን ጥልያን ዝበሃል፣ እዚኦም ኣብነታት ማለት እዩ። ስለዚ ካልእ ከዓ ምውሳብ፣ ኣብ ነንሕድኦም ዝገብርዎ ምውሳባት እውን ሓደ ካብኣቶም እዩ። ኣኽለካ። ኣራይ። እታ መብርሂት ብዝሕ ኢላ እንድያ እታ ዳሃብካና። ከመይ ይርእይዋ እቶም ሞያውያን ክንርኢ ኢና ማለት እዩ። እታ መልሲ እሞ ንርኣያ። ያው ክንደይ ነጥቢ ክቡኻ ንርኢ፣ ድዮም ክቡኻ ክልተ ድዩ ሰለስተ? ንርኣይ በቲ ክትበና ዝጸናሕካ። ሓደ ምብራስ ኣግራብ፣ ዘይግቡእ ኣጠቓቕማ መሬት፣ ለውጢ ክሊማ፣ ወረርቲ ጓና ዓሌታት እንስሳታትን ኣትክልትን። በዓል እዞም ተምሪ ሙሳ ዝበልካዮም ማለት ድዮም እዚኦም እቶም ጓና? እዋ። ሕጂስ ጓና ሓሊፎም እዮም፣ እሶም ናህና ኮይኖም እዮም። ኲናት፣ ብከላ ማይ፣ ኣየር፣ መሬት፣ ባርዕ፣ ባርዕ መሮር። እዚኦም መሊሱ ድዩ? መሊስካ፣ ቅኑዕ መልሲ። ኣራይ። በዚ ንርእየኩም፣ ክልቴኹም ደሓን ራእሳናት ኢኹም፣ ትፈላለዩ ትመስሉን። ሓንቲ እያ ተሪፋና ዘላ። ሕጂ ነዚኣ ነታ ጸወታ ከተመቅራ ቀዲሙ ዝመለሳ ጥራይ ክዕወተላ። ኣብዛ ሓንቲ ተሪፋ ዘላ። ደሓን እዚኣ ክዓጽወልካ እያ ምስ ሓተትኩ፣ ሽዑ ዝኣትዋ እታ ማይክሮፎንካ ኣብላ። ኣነ ሓቲተ ምስ ወዳእኩ፣ ኦን ግበራ፣ ሽዑ ዝቐደመ ይእተዋ። ኣቤት? ደሓን ሰማዕኩም ኣለና እንዲና እምበር። ንኸይድ ጥራይ። ምኽንያቱ፣ በርቲዕኩም መፈላለዪ ተሳኢኑኩም ክልቲኦም። ንኸይድ ናብታ ሕቶ። ካብዞም ዝስዕቡ ኤርትራ ዘይፈረመትሎም ኣከባቢ ጠቀስ ኣህጉራዊ ውዕል ወይ ስምምዕ ኣየናይ እዩ? ሀ ውዕል ስቶክሆልም፣ ለ ውዕል ቬና፣ ሐ ውዕል ካርቲና፣ መ ውዕል ሚናማታ። መ። ቅኑዕ መልሲ። ኢልካዮ እኮ ኢኻ። ራእሳን እዩ ኣይገድፈኒ ኢልካ ግን ደሓን። ኣራይ። እቲ ውድድር ከም ዝንሪኦ ዘለና ብፍላይ ኣብ ናይ ደረጃ ቁሩብ ናይ መጻረዪ ሕቶታት ኣሬንጅ ንገብር ኣለና። ክሳብ ሽዑ ግን ኩልኹም ከዓ ኣባላት ሚኒስትሪ ማይን መሬትን ኣከባብን ስለ ዝኾንኩም ሓደ ክልተ ሕቶ ናይ ሕቶ ሓንቲ ዝመለሰስ ካርድ እንዳሃብና ሓደ ክልተ ሕቶ ከቕርበልኩም እየ ማለት እዩ። ግን እቶም ትሕተቱ ትነግሩኒ መን ኢኻ፣ ካበይ ኢኻ፣ ገለ ከኣ እንዳሓበርኩም፣ እታ ቦታ ከኣ ነጻ ስለ ዘላ፣ ብተመጻኹም ከኣ ጽቡቕ ክኸውን ማለት እዩ። ኣረ፣ ኦን ግበራ እታ ማይክሮፎን ኣላ። እዋ። ተኣማሚንካ ካብዛ ኩላ ሰብ ብድድ ኢልካ መጺኻ ዘለኻ፣ ንተሓጋገዘላ ኢና። መን ክብል? ጊላዝጊ። ጊላዝጊ ካበይ? ወልደ ሚካኤል ካብ ክፍሊ መሬት፣ ሚኒስትሪ መሬት ማይን ኣከባቢ። ንስኻ ሕጂ ኣብ ክፍሊ መሬት ኢኻ ዘለኻ። እሞ። በል፣ ናይ መሬት ክንገብራ እታ ሕቶ ኸኣ። ጽቡቕ። ጽቡቕ። ኣህጉራዊ መዓልቲ ምድሪ ማለት ኤርዝ ደይ መዓስ ይዝከር? ኣጆኻ፣ ምርጫ ገብረልካ ዶ? እወ፣ ምርጫ ግበረለይ። ኣራይ። ምርጫ ግበረለይ። 16 ለካቲት፣ 4 ሚያዝያ፣ 22 ሚያዝያ፣ 17 መስከረም። መልሳ እንዶ፣ እንተ ትፈልጣ ኮንካ። ወይስ ንዑ ኢኻ ትዓድል? ድገመለይ እስከ። እታ ሕቶ? እዋ። ኣራይ። ኣህጉራዊ መዓልቲ ምድሪ ማለት ኤርዝ ደይ መዓስ ይዝከር ኢልና። 16 ለካቲት፣ 4 ሚያዝያ፣ 22 ሚያዝያ፣ 17 መስከረም። 22 ሚያዝያ። ቁኑዕ መልሲ። ንዓበሉ ዘዳ። ካርድኻ ብውዒታ። ርእይቶና ከይቀየርና። ኣረ ጊላዝጊ፣ እንኳዕ ሓጎሰካ። እሞ ግርም እባ ምጽእ ኢልካስ መሐደሲ ሞባይል ርኽብ። ዋ። እሺ፣ መን ክብል? እሺ፣ ኦኬ፣ እሺ፣ እሺ። ሓንሳብ። ሽመይ ሚካኤል ዮሴፍ ይበሃል፣ ካብ ሚኒስትሪ መሬት ማይ ከባቢን ክፍለ ሃብቲ ማይ ማለት እዩ። ክፍለ ሃብቲ ማይ። ኣዎ። ከመይ ኣሎ ኩነታት ማይ? መብርሂ እስከ ሃበና፣ ሃብቲ ማይ ካብ በልካ ደኣ እሞ። እዋ፣ ብዓብዩ ክራማት እንዲና ንጽበ ዘለና። እዋ፣ ኣብታ ማይክሮፎን ቅርብ ኢልካ። ብዓብዩ ክራማት ንጽበ ኣለና ማለት እዩ። እዋ። እቲ ማሕበራዊ ኩነታት ብፍላይ ከኣ እቲ ቀረብ ማይና ከኣ ከም ንሪኦ ዘለና ኣብ ዝሓሸ ኩነታት ከም ዘሎ ኢና ንፈልጥ። እንታይ ምበልካዮም ነዞም ቱቦ ኣውጺኦም መኪና ድሓጽቡ ኣብ ደገ? ወይ ጃርዲን ስቕ ኢልካ ሓምሊ ዘይኮነ ንቆጽለ መጽሊ ጥራይ ዘስትዩ? እሱ መሰረቱ ፍትሒ ሕጊ ማይና እውን ኣሎ እንድዩ፣ ፍቑድ ኣይኮነን። ግን እቲ ብሓፈሻ እቲ ናይ ምክልኻል ሜላታትና ቁሩብ ሃጓፋት ክህሉ ስለ ዝኽእል፣ እቲ ንሪኦ ዘለና ኣዝዩ ኣሰካፊ እዩ። ግን ንቐጻሊ ከምኡ ክቕጽል ከም ዘይብሉ፣ መቕጻዕቲ እውን ስለ ዘለዎ፣ ክቑጠቡ ከም ዘለዎም ከምኡ ዓይነት ሸለልትነት ዘርእዩ ንምባል። ትኣቱ ድያ ምስዚኣ? እታ ዓለምና እንኮ እያ እሞ ንዓቅባ? እወ፣ ማይ እንድሕር ዘየለሲ ህይወት የለን። ዓለም የለን እንዶ። ኣራይ፣ ምርጫ ክገብረልካ እየ በል። ናይቲ ዝሃብካና መብርሂ ኸኣ። Thank you። ደሓን ኣብተን ምርጫ ከማን ዘይማማእኻ እንተ ደኣ ሃልየን፣ እተን ክልተ ጌጋ ኣለየለ ይበለኒ። መብርሂ ኸኣ ስለ ዝሃበና እዚ ክተባባዕ ኣለዎ። እዛ ዝሃብካያ ሓበሬታ ሕጂ ኣነ ኣይፈልጣን እየ ነይረ ብሓቂ። እዋ። እዚ ማይ ከንቱ ዝባኽን ኣብ መወዳእትኡ ሃብቲ ናይቲ ሃገር እዩ። ከምኡ ዘባኽን ሰብ ስቕ ኢልካ ክትሪኦ ከኣ ቅኑዕ ኣይኮነን፣ ክትዛረብ ጽቡቕ እዩ። ሕጊ መቕጽዒ እንተልዩ ግን ኣሎ፣ ኣሎ። እሱ ከኣ ጽቡቕ እዩ እሞኒ፣ ናብታ ሕቶ ዶ ንኺድ? መርሓ ምክልኻልን ምሕደራን ፍወሳን ኣከባቢ ኤርትራ መዓስ ዓመተ ምህረት ተኣዊጁ? ሀ 2015፣ ለ 1995፣ ሐ 1999፣ መ 2017። 1995። ክህበካ ዶ ሓንቲ ዕድል? እዚ ኩሉ ደይቡ ደኣ ከመይ ጌርና እሞ ንከሎ ሕጂ? ምስ መብሪ እዩ። ስለዚ ቀልጢፍካኒ እንዲኻ ቁሩብ 95 ኣይኮነትን። እስኪ ድገመይ ጥራሕቶ። መርሓ ምክልኻል ምሕደራን ፍወሳ ኣከባቢ ኤርትራ፣ ፍወሳን ኣከባቢ ኤርትራ መዓስ ዓመተ ምህረት ተኣዊጁ? 2015፣ 95 ኣይኮነትን ኢልካያ ኢኻ። 1990፣ 2017። 17። ትኸይድ በኣ? 17። ቅኑዕ መልሲ። እምቧ፣ እዚ ሓኺኽካ ምሃብ ሓይሻው ከለኻ ከይትሓተ። እንካባ? እዋ፣ እዚ ኩሉ ደይብካ እቲ ኣብ መድረኽ ምምጻእ ጥራይ እኹል እንዲ የቐንየልና። ኣብ ናይ ደረጃ ተወዳደርቲ ሰለስተ ክህልዉና እዮም። ንሳልሳይ ደረጃ ዝወዳደሩ ማለት እዩ። ሃብቶም ኣርኣያ ካብ ሃገራዊ ማሕበር መንእሰያትን ተምሃሮን ኤርትራ፣ በረኸት ሃብተጽዮን ካብ ኮርፖሬሽን ዝራእትን ጥሪትን ኤርትራ፣ ከምኡውን ተኪኤ ኣብርሃ ካብ ሚኒስትሪ ጥዕና። ሰለስቲኹም ናብ መድረኽ ብሓባር። እታ ቀዳመይቲ ክንጅምር ኢና። ቀዲሙ ዝመለሰ ኸኣ ቀዲሙ ተዓዊቱ ኣሎ ማለት እዩ። ቁጽሪ 1፣ ብመሰረት ንረቂቕ ፌስታል ዝምልከት ሕጋዊ ምልክታ ቁጽሪ 99/2004 ሀ፣ ኣብ ኤርትራ ኩሉ ዓይነት ፕላስቲክ ክዕደግ ኮነ ክሽየጥ ፍቑድ ኣይኮነን። ለ፣ ዝኾነ ፍርያት ፕላስቲክ ፖሊኢትሌን ዝስራሕ ሩጉዲ ካብ 0.1 ሚሊሜትር ዘይዛይድ ደረቕ ፌስታል ኣብ ኤርትራ ክፈሪ፣ ክኣቱ፣ ክሽየጥን ክዝርጋሕን ኣይፍቀድን። ሐ፣ ዝኾነ ፍርያት ፕላስቲክ ፖሊኢትሊን ንዝስራሕ ሩጉዲ ካብ 1 ሚሊሜትር ዘይዛይድ ረቂቕ ፌስታል ኣብ ኤርትራ ክፈሪ፣ ክኣቱ፣ ክሽየጥን ክዝርጋሕን ኣይፍቀድን። መ፣ ዝኾነ ፍርያት ፕላስቲክ ፖሊኢትሊን ዝስራሕ ሩጉዲ ካብ 0.1 ሚሊሜትር ዘይዛይድ ረቂቕ ፌስታል ኣብ ኤርትራ ክፈሪ ይፍቀድ፣ ክኣቱ፣ ክሽየጥን ክዝርጋሕን ግን ኣይፍቀድን። ለ፣ ለ። ስለዚ ኣቲኻያ እንዲኻ፣ እታ መልስኻ ቀልጢፎም ግልጽ ኣየበልዋን። ለ ኢልካ ኣለኻ። እስከ ንርኣያ። መልሲ። ተሃዊኽካ ዝኣተኻያ መሲልና ነይሩ፣ ግን ትፈልጣ ጸኒሕካ። ኣነ እታ መልሲ ኣይሪኣን እየ ጸኒሐ እሞ እንኳዕ ሓጎሰካ፣ የቐንየልና። ሓራይ እሞ እቲ ውድድር ከምዚ ክንሪኦ ዝጸናሕና ጽቡቕ መሳጢ እዩ ነይሩ ብሓቂ። ዳርጋ 99 ሚእታዊት መሊሶም እዮም ተወዳደርቲ። ካብ መጻረዪ እውን በጺሕና ኢና። በዚ መሰረት ናይ ደረጃ ዘካየድናዮ ውድድር ቀዳማይ፣ ካልኣይ፣ ሳልሳይ ተፈሊጦም ኣለዉ። ሕጂ ናይ ስነ ስርዓት ምዕዳል ሽልማት እዩ ክህልወና። ንሻድሻይ፣ ሓምሻይ፣ ራብዓይ ንዝወፁ ሽልማት ዝዕድለልና። Alright. We call upon Mr. James Wikiaga, UNDP resident representative, to hand over the prizes. Alright. ሃብቶም ኣርኣያ ካብ ሃገራዊ ማሕበር መንእሰያትን ተምሃሮን ኤርትራ። ተኪኤ ኣብርሃ ካብ ሚኒስትሪ ጥዕና። ኣራይ። ዊንታ ገብራይ ካብ ሃገራዊ ማሕበር ደቂ ኣንስትዮ ኤርትራ። Thank you, Mr. James. ኣራይ፣ ካብዚ ቀጺልና ንቀዳማይ፣ ካልኣይ፣ ሳልሳይ ዝወፁ ሽልማት ዝዕድለና ክቡር ሚኒስተር፣ ሚኒስትሪ መሬትን ማይን ኣከባብን ኣቶ ተስፋይ ኣብ መድረኽ ዕድም። ኣራይ፣ ብሳልሳይ ደረጃ ክንጅምር ኢና። እተን ተዳልየን ዘለዋ ሽልማት ከም ትሪእወን ዘለኹም ጽቡቓት ሳይክል እየን። ሳልሳይ ደረጃ ሒዙ ዘሎ በረኸት ሃብተጽዮን ካብ ኮርፖሬሽን ዘራእትን ጥሪትን ኤርትራ። ካልኣይ ደረጃ ሒዙ ዘሎ ካብ ሚኒስትሪ ሕርሻ ባህልቢ ጎይትኦም። ኣራይ። እዛ ናይ ቀዳማይ ደረጃ ከም ዝትሪእዎ እዩ እቲ ዓይነታን ጽባቐኣን። ጽንሕ ኢሎ ምስ ጴጥሮስን ምስ ቢንያም ግርማይ ክንሪኦ ኢና በዛ ሳይክል መስለን። ጴጥሮስ ኣርኣያ ካብ በዓል መዚ ኣግራብን እንስሳ ዘገዳምን። ናይ ነመስግነካ ሚኒስተር፣ የቐንየልና። ዋጋ ናይዛ ብሽክለታ ናይ ቀዳማይ ደረጃ ክንደይ ኣርኢኹማ ዲኹም? 9500 ናቕፋ እያ። ኣራይ የቐንየልና። መደብና ኣብዚ ዛዚምና ኣለና። 5 ሰነ 2022 ኣህጉራዊ መዓልቲ ኣከባቢ ዓለምና እንኮ እያ እሞ ንዓቅባ ኣብ ዝብል ቴማ እዩ ዝበዓል ዘሎ። የቐንየልና። መደብና ዛዚምና ኣለና። ዓወት ንሓፋሽ።